ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስማዕ ኣቦደም ወደይ፣ ኣነ ናይቲ ትካል 12,000፣ ናይቲ ንነብረሉ ገዛ ኸኣ 15,000 ናይ ግብሪ ዕዳ ከም ዘለኒ ንዓኻን ንሰናይትን ምሽ ደጋጊመ ነጊረኩም። እሞ ናይ ክልቲኡ ድምር ዕዳ ክንደይ እዩ ዝኸውን ዘሎ? ኣንታ ክንደይ ዘረባ ምድግጋም ትፈቱ ኢኻ፣ ምሽ ነጊረካ። ምንጋር ደኣ ነጊርካኒ ወ። ግናስ ዝተጋነነ ኮይኑ ተሰሚዑኒ ባባ። ኣሃ! እ? እምበኣር ትሰርቀኒ ኣለኻ ኢኻ ትብለኒ ዘለኻ። ኖ፣ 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 ኖ። ዘይበልኩ። ኢልካ እምበር፣ ኪድ በል ጠንጥኖ። እ? እቲ ትካልን መንበሪ ገዛን ምስ ተሓረጀ፣ ሽዑ ክትኣምን ኢኻ፣ ሽዑ። እንታይ ድዩ መስለካ ባባ? ኣነ ኣብዚ ገዛ ገዚኤ። ሰናይት ሓብተይ ድማ ከም ትፈልጣ ገንዘባ ኣብዚ ጀሚራቶ ዘላ ፕሮጀክት እያ ኣዋፊራቶ ዘላ። እሞ ሕጂ እንታይ ትብለኒ ኣለኻ? እ? የብልናን ቅበጽ ድዩ? ዘይኮነ በዚሑና፣ ንስኻ ድማ ክሳብ ክንዲ ዝእከብ ክትጸንሕ ኣይነበረካን። እፋይ! ክትከፍሎ ነይርካ ዶ ዋላ ክእከብ ኣይነበሮን ምባል ግዜኡ ሓሊፉ እዩ። ባስታ! ዝሓለፈ ክረምቲ ገዛ ኣይስራሕን እዩ። ሕጂ ሓጻር ንገሩኒ። ትሰዱለይ ዲኹምስ ዋላ ኖ? ክንደይ ድዩ እቲ ገንዘብ? እቲ ገንዘብ ደኣ ገምጋም ከም ዝነገሩና 287,978 ናቕፋን 92 ሳንቲምን እዩ። ኣታ ባባ፣ እንታይ ደኣ ከምዛ ናይ ኣሜሪካ ንግዲ ጌርካያ? ዋ፣ እንታይ እሞ ፈሊጥና ንሕና ኢሎምና እምበር። እሞ ሃየ ሕሳቡ ክጥዕመልካ እንደ ደኣ 300,000 ግበሮ። እታ እሞይ ከ እንታይ እያ ትብል ዘላ? ናይ ብሓቂ ድያ ሓሚማ? እ? ደዊላትልካ ድያ? እታ ሌባ ሰራቒት ቁጥሚ መዳናገሪት? እ? ንዓይ ናይ ግብሪ እዚ ገንዘብ ትሰደለይ ከም ዘለኻ ፈሊጣ እኮ እያ ምስታ ናተይ ልክም ኣቢልካ ክትሰደላ ኢላ ከምኡ ኢላትካ። እ? ሽጣራኣ እኮ ፈሊጠዮ ኣለኹ። ሽንጣር ደኣ ኣይገኣያ እምበር። ሕራይ፣ ሕራይ፣ ሕራይ። በል ቁጽሪ ከጽሕፈካ እሞ ናብ ሂምቦል ኬድካ ክትቅበሎ ኢኻ። ኣታ ጅግና ኣንበሳ፣ ኣንታ ለባም፣ ኣንታ ጻዕራም። እሞ እንታይ ደኣ ስቕ ኢልካ ደኣ ጨሪሽካዮ ከለኻ ኢኻ ዓጀው ተብለና ጸኒሕካ። እወ፣ ጽናሕ፣ ጽናሕ በል፣ ጽናሕ፣ ጽናሕ፣ ጽናሕ። ጽናሕ ደኣ። ባቃ፣ ባቃ፣ ባቃ። ሕራይ፣ ተባረኹ፣ ተባረኹ፣ ተባረኹ። ሕራይ። ሰብ ኢሎሞ፣ ሰብ ኢሎሞ። ታስክ እስኻ ሓንሳብ ድሌካ ኣለኹ። ሄለን ሓፍተይ፣ ደሓን ዲኺ? እንታይ ዶ ገይረ? እንታይ ዶ ኣቢሰ? ከም ሰብ መጠን ገንዘብ ኣድሊኒ። ንሱ ኸኣ ባዕለይ ደየ ለቃሕካ ኢልኒ። ደሓር ጽንሕ ኢሉ ገንዘበይ ተዘይሂብካኒ ክኸሰካ ኢሉ ስሬኻ ብርእስኻ ተዘይኣውጺኻ ኢልኒ። ኣነ ኸኣ ሓንሳብ ተጸበየኒ ኣዋህሊለ ክህበካ ኢለዮ። እዋ፣ ስለምንታይ ኣብታ ክትመልሰሉ ዝተሰማማዕኹምላ መዓልቲ ገንዘቡ ዘይመለስካሉ? ኣቲ የላ ሓፍተይ፣ ካበይ ክመልሰሉ? ቁሩብ እኳ ኣዋህሊለ ነይረ። እዛ ወያል ታክሲ ሞቶሪኖ ስለ ዘበላሸወት ንዓ ኣዐርየላ። እንታይ ክኾነካ ኢኻ ክንዱ ዝኣክል ገንዘብ ተለቂሕካ? ንስኻስ ኣስቤዛ ሒዝካ ዲኻ ገዛኻ ትኣቱ? ታክስኻ ዲኻ ተዕሪ? ዋ፣ ኣብ ምንታይ ተውዕሎ እቲ ገንዘብ? እንድዒ በጃኺ ሄለን ሓፍተይ፣ ንዓይ እውን ኣይርድኣንን እዩ ዘሎ። ማእኮት ዝበሃል የብሉን። ደሓር ከኣ ባባ እኹል ገንዘብ ተሰዲዱሉ ከሎ ኣክንዲ ጀዲድ ታክሲ ዝገዝእ ሰከንድ ሃንድ ስለ ዝገዝአ ዘስራሕክዎ ዘስራሕክዎ ንሳ እያ ትበልዖ ዘላ። እዚ መመኽነይታ እንድዩ። ኣነ ኩሉ በጺሐ እየ። ንዓይ ኣይትሓስወኒ፣ ሓቂ ንገረኒ። እንተዘይኮነ ፌሮ ተማሊኤ ኣለኹ፣ ኣሲረ ከም ዝወስደካ ፍለጥ። ዋ፣ ተየሎ ሓፍተይ፣ ኣብ ቅድሚ እዞም መሳርሕትና ኣባይ ተጀብስና። ሕጂ ግን እዛ ሰሙን እዚኣ ጥራይ ይጸበየኒ እምበር የዋህልለሉ ኣለኹ። በጃኺ የሎ ሓፍተይ። ዝተሓተትካዮ ደይ ትምልስ ኢኻ። ኣብ ምንታይ መዓላ ኢኻ ኣውዒልካዮ እቲ ገንዘብ እብለካ ኣለኹ ኣነ። ሳክት ምስቶም ጀምዓ ጨሪብናዮ። ኣለኪ ምሽ ተኸያይፍናሉ። እንታይ? ክንድኡ ዝኣክል ገንዘብስ ኣብ መስተ ክተጥፍኦ ትኽእል? ኣነ ስጋ ፍሮዝን እብለኪ ኣለኹ። ኣታ ወዲ፣ ንኽትሰትዮ ኢልካስ ክንድኡ ገንዘብ ተለቂሕካ? ሓቂ ንገረኒ ወይ ከኣ እቲ ኩሉ ኢንፎርሜሽን በጺሐ ስለ ዘለኹ ኣሲረ ከም ዝወስደካ ፍለጥ። ወረቀተይ ዘዘርባ ኣለኒ፣ ሕለፍ እስከ ንዓኒ ሕለፍ። ያላ ሕለፍ ጥራይ ሕለፍ። ኣቲ የሎ ሓፍተይ ንዕማ ሓንሳእ ስምዕኒ። ቁሩብ ገንዘብሲ ኣዋህሊለ ነይረ፣ ነዛ ሞተሪኖ ክዕርያ እንዳበልኩ እንዳሓሰብኩ ከለኹሲ፣ እቶም ጀምዓ መጺኦም ኣራሲኖም፣ ኣራሲኖም፣ ኣራሲኖም ናብቲ እንዳ ካርታ ሒዞምኒ ከይዶም። ኣነ ኸኣ ወላ ሓንቲ ኣምር ስለ ዘይብለይ ኩለን ተበሊዐን። ግድን እዚኣ ሞተሪኖ ኸኣ ክትዕረ ስለ ዘለዋ ተለቂሐ። ሰብ ኢሎሞ፣ ሰብ ኢሎሞ። ከመይ ቀኒኺ ኸ? ደሓን እየ፣ ደሓን። ዋዕ፣ እሞ እንቲ ደሃብ ጥዕና ስኢነ እንዳበልክሲ ኣነ ዘይምመጻኹኺ? ደሓን፣ ደሓን። ንስኻ ደኣ እንታይ ገበርካ? እንታይ ኢኺ ክትብል ብቴሌፎን ዝበልክኒ? ኣነ ደኣ ዘይፈለጥኩ። ደበጭ ሓወይ ጨካን እንድዩ፣ እንታይ ኢሉ ክነግረካ? እምበር ከፈልጥ ነይሩ? ማይ ፍላጥ ደኣ ይስተ እምበር ፈልጥዎ። እዛ መርገም ስኒ እየ በልያ። ካብ ብንእሽቶ ርኤኺ ማይ ፍላጥ ኣይትስተ፣ ማይ ፍላጥ ኣይትስተ እንዳበሉ ስለ ዘዕበይዎ እኮ ኢና ኢልኪ፣ ኣክንዲ ማይ ፍላጥ፣ ማይ ገንዘብ ክሰቲ ደንቂሩ ዘሎ። ፍልጠት ዘይብሉ ኸኣ ቀልቢ ኾነ ልቦና ልግሲ ኣይብጮይቶን እያ። ነዚ ጽባሕ ንግሆ ገዲፍናዮ ንኸይድ ገንዘብ ኣምሊኽዎ ዘሎ። እወ፣ እወ፣ እወ። እቶም ሕክምና ከ እንታይ ኢሎምኒ ኢኺ ዘልክኒ? ሕማምኪ ኣብ ስለ ዘይንኽእሎሲ ንሱዳን ክትከዲ ኢኺ ኢሎምኒ። እንታይ ኢኺ ትብሊ እንቲ? እንታይ ድዮም ኢሎማ እታ ሕማም? እንታይ እሞ ክብል እየ? ኣብዚ ሱር ጥበዩ ከምዚ ጽኪ መሳሊ ወጽያትኒ እሞ፣ እንድዒ ፈሪሐ ኸኣ። ዋእ፣ እሞ እንታይ ዘፍርህ ኣለኪ? እንታይ ዘፍርህ ኣለኪ? ዋእ፣ ኣብኡ ኸ ይኽእልዎ ዶ ኾን ኢለ? ተዘይክእልዎ ደኣ ንምንታይ ናብኡ ኪዱ ይብሉ ከለዉ? ዋእ፣ እንታይ ፈሊጠ ኢልካኒ ኢኻ? ኣነሲ ከምዚ ናይ ሓበሻ እየ ክፍትን ደልየ ዘለኹ። ምኽንያቱሲ ሱዳን ከይዱ ብጥዕንኡ ዝተመልሰ ሰብ ኣይረኣኹን። ከምኣ እንዶ ኣይትበሊ። ሕሙም ክሓዊ እየ እንተበለ እዩ ዝሓዊ። ክንደይ ሰብ ድያ ተማሒራ መጺኣ ዘላ? እንድዕሉ ተስፋ ደኣ ክትህበኒ ኢልካ እምበሪ። ና፣ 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 ና። ሎሚ ሱዳን ከይዶም ትሰምዕ። ቅኒ ኢልካ ኸኣ ሬሳ ክንቅበል ክብሉኻ ኸኣ ትሰምዕ። ወይለ። ሰብ ኢሎሞ፣ ሰብ ኢሎሞ። እምበኣር ንስኻ ኸኣ እዚ ናይ ኣቤል ሓወይ ባህሪ ናባኻ ሰጊሩ። እመንኒ፣ እቶም ጀምዓ እዮም ኣደርቢሾምኒ። እምበር ካርታ ተጻዊተ ከማን ኣይፈልጥን። ዋላ ኣብ ድላይኪ ከድኪ ኣመርምርኒ። እንታይ ግበር መሲልኪ? ዋላ ካልኣይ ግዜ ክጻወት ርኢናዮም ዝብሉ ድሕን ረኺብኪ፣ ዋላ ን10 ዓመት ኣፍርድኒ። መን እዩ እቲ ዝወሰድካሉ ገንዘብ? ክንደይ እዩ ከለቂሕካ? ወይለ፣ ሜሮን ዓርከይ ኣይከሰሰኒ እንዲ። ኣቲ እንታይ ደኣ ኾንኪ ብዘይ በትሪ ከተላፋልፍና ጸኒሕኪ? ደሓን፣ እንታይ እሞ ክንብል? እዚ ናይ ፖሊስ ክዳንኪ እኮ የፍርሒና። ኣንታ ሓወይ፣ ኣነ ዝፈለጥክዎ ነገር የብለይን። ባዕልኻ ዓጀውጀው ስለ ዝበልካ ድኹም ጎንኻ መዝሚዘ ከላፋልፈካ ጸኒሐ። ዋይ። ኣይ ሄለን ሓፍተይ፣ ናይ ብሓቂ ፖሊስ ምዃንክስ ኣእሚንክኒ። እምበር ቀደም ኣዴኻስ ናይታ ብንእሽተይ ከለኻ ትርእየካስ ኩሉ ግዜ ከምኣ ዘለኻ እዩ ዝመስላ ድዩ ዝበሃል? ኣነ ኸኣ ጥዑይ ሓዊ ኣለኒ እንዳበልኩስ ንስኻ ኸኣ እምበኣር ተባላሽኻ። ናይ ብሓቂ ሄለን ሓፍተይ፣ ብድሕሪ እታ መዓልቲ እቲኣ ገጽ ካርታ ዝበሃል ርእየ ኣይፈልጥን እየ። ደይ እቶም ጀምዓ እኮ እዮም ኣደርቢሾምኒ። ብድሕሪኡ ንዕኦም እንኻርታን ከለዮም። ኣንታ እሞ ኣነስ ኣብዚኣ ጠጠው ኢለስ ንዝኾነ ሰብሲ ንዓስከታ ስለምንታይ ከምኡ ትገብር ኢለ ተዝሓቶስ ኩሉ ሰብ ናይ ውሽጡ ምተላፋለፈ ማለት ድዩ? ዋይ ስኺ ከይሓተትኪ ንዓስከታ ንዓስከቲ ተትብልዮም ከምዛ ብኤሌክትሪክ ዝኣተው ፈርፈር ፈርፈር እንዳበሉ ምተላፋለፉ ነይሮም። ዳናይ እንዶ ቸክ ግበሪ። ዘይንስኻስ ከምኣ ዝኾንካ። እዋይ መዓንጣ፣ ኣንታ ናይ መን ኢኻ ወሲድካ ወደይ? ኣነ ደኣ ናይ ባባ እየ ዝብል። ስቕ በል፣ ከም ናይ ባባ መዓንጣ ደኣ ኣበይ ክትረኽቦ? ባባ እኮ ሓንቲ ብቂ እያ ዘላቶ እምበር መዓንጥኡ ደኣ ትበተኽ እኮ እያ። ስምዒ እስኪ ሄለን ሓፍተይ፣ ካብ መዓስ ደኣ ኣብ እዋን ስራሕ ከምዚ ክዳን ተኸዲንክስ በዚ ጎደና ትሓልፊ? እዋ፣ ወይ ደኣ ንስኻ ኾንካ ሓውና እምበር ኣብ ገዛና እንታይ ድዩ ተፈጢሩ ዘሎ? እሂ፣ እንታይ ተፈጢሩ? ደሓን ንዓናይ እሞ ኣብቲ ኮፍ ኢልና ክዕለካ እየ። ሰብ ኢሎሞ፣ ሰብ ኢሎሞ። እንታይ ድዩ መሲልኪ ደሃብ? እቶም ከምኡ ዘጋጥሞም እኮ እቲ ሕማም ጅምር ምስ ኣበሎም ኣክንዲ ዝኸዱ፣ እቲ ሕማም ምስ ተጻወተሎም፣ ነብሶም ምስ ወድኡ፣ እቲ ሕማም ኣብ ነብሶም ፋሕ ምስ በለ ስለ ዝኸዱ ጥራይ እዮም። ኣይ፣ ከምኡ ኸ ኣለዎ እዩ? ወ፣ ኣለዎ ወ፣ ወይለ፣ ስምዒ እንዶ፣ ትንፋስ ዘለዎ ሬሳ መሲሎም ድሕር ከይዶሞም ደኣ እንታይ ክገብርዎም ደሊኺ? ንሳቶም ከኣ ኣብታ ናይ ሬሳ ሳንዱቕ የእትዮም ይመልስዎ። ኣይ። እንታይ ደኣ ወይለ፣ ኣምላኽ ድዮም ደኣ ንሳቶም ትንፋስ ክሰኹዕሎም? ንስኺ ግን ብእግርኺ ኣብ ድላይኪ ክትበጽሒ ድልድልቲ ናይ ምጽዋር ዓቕሚ ስለ ዘለኪ ዋላ ሓንቲ ኣይትኾንን ኢኺ። ዋላ ሓንቲ ኣይትኾንን ኢኺ። ይግበረለይ፣ ይግበረለይ ዓንደይ ሓወይ። ኣንታ ሎም መዓልቲሲ እንታይ ብርኽቲ መዓልቲ እያ? ካብዘን ንስኻ ዝሃብካኒ ተስፋ እዛ ውሽጠይ ሓጎስ ይስምዓኒ ኣሎ። እብለኪ እንድየ ዘለኹ፣ ሓንቲ ኣይትኾንን ኢኺ እብለኪ ኣለኹ። ደሓር ከኣሲ ጓለይ ንዓኽስ መን ሕምም ትብለኪ? ንስኽስ ብእግርኺ እኳ ሱዳን በጺሕኪ ምበጻሕኪ ሓራ። ግን ደሃብ ሓብተይ ሓንቲ ዝላበወኪ፣ እዛ ሱዳን ከይዱ ብጥዕንኡ ዝተመልሰ ኣይረኣኹን ትብል ኣተሓሳስባ ኘው በልያ። ሕሙም ክሓዊ እየ እንተበለ እዩ ዝሓዊ። ሓቅኻ ዓንዲ ሓወይ፣ ካብቲ ሕማመይ ዝነገረኒ ዶክተር፣ እወ። ናትካ ቃላት እዮም ዝያዳ ኣጸናኒዖምኒ። ንሱ ደኣ እዛ ሕማም እዚኣ ኣብዚ ስለ ዘይንኽእላ ሱዳን ክትከዲ ኢኺ ምስ በለኒ፣ ውሽጠይ ማይ ክዕው ፍስስ ክብል እዩ ተሰሚዑኒ። በቃ ተስፋ ቆረጽ። እቶም ሓካይም እንታይ ድዩ መሲልኪ? ካብቲ ናትኪ ዝገደደ ሕማም ስለ ዝፈልጡ፣ ስለ ዝርእዩ፣ ከምኡ ኢሎም እንተነገሩኺ ኣይትረበሺ። ደሓር ከኣ እኮ ሕማምኪ ኣብ ዝተሓተ ደረጃ ስለ ዘሎ እዩ እምበሪ፣ ከቢድ፣ ተስፋ ዘይብሉ እንተዝኾኑ፣ ንስድራኺ ጽዋዕ ኣቢሎም፣ "እሞ ሰብኩም ተስፋ ስለ ዘይብላ ንገዛኣ ውሰድዋ" ምበሉ እምበሪ፣ ንሱዳን ክዲ ምበሉኺ? እዚኣስ ሓቅኻ። እወ፣ ኣነ እውን ብልበይሲ ከምኣ ኢለ። እሞ ናይ ሕጂ እንዶ ገደደ። ሄየ። ዶክተር ኣብ ጽቡቕ ኣርኪብክያ ስለ ዘለኺ፣ ሕጂ ሕጂ ሱዳን ክትከዲ ኣለኪ። ጽቡቕ። እሞ ዘይትኸዲ ዘይትነቕሊ። በየናይ ኣጋር ኣሰጋጋር? እንታይ ሒዘ? ወይለይ፣ ናይ ነፋሪት ኣሎ። ኣብኡ ምስ ከድኩ መእተዊ የብለይን። ገንዘብከ? ዋእ፣ ክላዝሲ ስቕ ኢልካ እዩ ኣይኮነን ከተተግብሮ፣ ክትዝክሮ እኮ የፍርሓካ። እንታይ ኢኺ ትብሊ? ከምኡ ኸኣ ኣሎ እዩ እምበኣረይ። እሞ እንታይ ደኣ ኢልኪ ክትገብሪ ደኣ? ስጋብ እታ ናይ ሞት ሰዓትካ ትኣክል ኮፍ ኢልካ ምጽባይ። ኣንቲ ሕማቕ እባ ኢኺ። ሰብ ከም ዘይብልክስ ኣብዚ ሰዓት እዚ ክትመቲ? ኣሽንኳይ ዶ ንስኺ ኣሕዋትን ንፉዓት ደቂ ኣሕዋትን ዘለዉኺሲ ብሰንኪ ገንዘብ መሐከሚ ስኢኑ ዝሞተ ኤርትራዊ ሰሚዕና ኣይንፈልጥን። ኣንታ ዓንዲ ሓወይ፣ ንደቦጭ ሓወይ እንዳፈለጥካዮሲ ንስኻ ኸኣ ከምዚ ትብለኒ? ሓደ ርኹብ ዘለኒ ንሱ እዩ። ንሱ ኸኣ ክሳደይ ንኻራ ኢሉ ኣቕቢጡ። ዋ፣ ደቦጭሲ መሐከሚ ገንዘብ ሃበኒ ኢልክዮስ ኣቢኪ? እሞ እዚ ሰብ ኣይኮነን። ኣታ ዘይቅበጽ ኮይኑኒ እምበር፣ እዚ ደኣ ኣጭንዩ ዝቐትል እንድዩ። ካብ ተዋጋኢት ላም ዘይከላኸል ጨካን ምዃን ደኣ ፈልጦ እንድየ። ሕጂ እውን ንዓኻ ስለ ዝሰምዓካ ተዛረበለይ፣ ተገፍዓለይ ክብለካ ኢለ እየ መጽየ። እንታይ ኢኺ ትብሊ ጓለይ? ስጋዕ ክንድዚ ጨካን ድዩ ደኣ ጓለይ? ዋይ! እሞ እቶም ደቁ ኸ ገለ? ኦይ፣ ደቁስ ጠዊ ጠዋዊ እሚንዎም እዩ። ሓንቲ እዛ ሄለን ጓሉ እያ ለባ እምበር ካልኦትሲ ኣይግድን፣ ኣይግድን። ሰብ ኢሎሞ፣ ሰብ ኢሎሞ። እሞ ይደሃብ ናይ ጡብ ካንሰር ጌራ ስለ ዘላ ንሱዳን ኬድኪ ተሓከሚ ተባሂላ ኣላ። ካንሰር? እሞ ሒዝዋ ዝኸይድ ድዩ ተሳኢኑ ዘሎ? ኣነ ሒዘያ ደይከይድ? ስቕ ኢልካ ዓጀውጀው ኣይትበል ሓራይ ዶ? መን ሒዝዋ ዝኸይድ ተሳኢኑ ኢልናካ? ክንድኡ ከይዳ መሐከሚኣ መነባብሮኣ እንታይ ክትገብር እያ ክንዲ ትብል ዲኻ? ኣቲ ሄለን ሓፍተይ፣ ኣነ ደኣ ብዕዳ ተዋሒጠ ዘለኹ፣ ብዘይ በትሪ እንዳላፋለፍክንሲ፣ ኣሞ ይደሃብ ኣብ ሱዳን ከይዳ ትሕከመሉ ገንዘብሲ ክንደይ ይኸውን ኢለስ ብዛዕባኡ ክሓስብ ኢልኪ ትጽበይኒ ኣለኺ? ወይ ኣሞይ መዓረይ ክተደንግጸካ። ብጣዕሚ እኮ እያ ከብደይ በሊዓትኒ። ኣታ ሰብ ከመይ ኢሉ ተጨኻኺኑ ዘሎ? እህ፣ እንታይ ድዩ ተረኺቡ? እንታይ ተረኺቡ? ሳላ ዝተሳእነ የለን ዝተረኽበ ድዩ ዝተባህለ? ኣሞ ይደሃብ መሐከሚ ገንዘብ ስኢና ኣላ። ናብ ኣባ ሓይትናዮ ድማ ቀቢጽና። እሞ እቶም ናይ ባራ ኣሕዋትና ኸ? ኣታ እዞም ኣሕዋትና ደኣ ደይ ዘይተባህሎም እዮም ዝገብሩ። ኣሞ ይደሃብ ሓሚማ መሐከሚ ገንዘብ ስኢና ስደዱላ ተበልክዎምሲ፣ ሕጂ እንዲና ንባባ 300,000 መኽፈሊ ግብሪ ኢልና ሰዲድናሉ። ካበይ ክንሰደላ ኢሎም ኣብዮምኒ። እዚኣስ ሓቆም እዮም። ኣቲ ደይ ሓቦይ ዘስዶም ዘሎ እምበር ንሶምስ መዓስ ፋካ ኣለዎም ኮይኑ። እሞ ካብ ዕዳ ምኽፋልሲ ህይወት ምድሓን ኣይዓቢን? ከመይ ጌርኪ ከምኡ ትብሊ ኣለኺ? ንሓንቲ ሰብ ከነሕክም ክንብልሲ ትካልን ገዛን ይተሓረጅ። ኦ፣ ኣታ ሰብ ጥዕና ኣለካ ድዩ ንስኻ? ዋ፣ ህይወት ዶ ዓቢ ገዛ? ኣቲ እዛ ሰበይቲ ኸኣ ኣብዚሓቶ እያ በጃ። ነስቤዛ ሃቡኒ፣ ንገዛ ክራይ ሃቡኒ፣ ንመሸመቲ ሃቡኒ፣ ኩሉ ሃቡኒ፣ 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 ሃቡኒ። እዚ ይኮነን ካልእ የሕምም። ኣታ በጃኻ ኢልናካ እባ ንዓ ሰብ ኩን። ዋ፣ ካባና ሓሊፋ ደኣ ንመን ኢኻ ክትብሎ ደሊኻ? ንሕና ደይኮናን ሰባ። እምበር እቶም ለባማት እኮ ንስድርኦም ሓሊፎም ንጎረባብቶም፣ የዕሩኽቶም፣ ቤተሰቦም፣ ንዘይፈልጥዎም ሰብ እዮም ዝሕግዙ። ካልእ ዘረባ ጽንሓልካ፣ ሕጂ ኣብ መንጎ ህይወትን ሞትን ኢና ንዛረብ ዘለና። እሞሲ ኣብዚ ዓዲ ዝሕከም ሕማም ደይትሓምም? ዋ፣ ንሱዳን ኬድካ ዝሕከም ሕማም ክትሓምም? ያዛ ሰበይቲ ዓቕማ ኣይትሓምምን እያ በጃኺ። እዚ ተዓል ያ ሰበብ እዩ ዝበሃል። ንባዕልና ብኻልእ ዕዳና ተባሊዕና ኮለናስ በዚ ኸኣ ካልእ ዕዳ። ኣታ ንስኻ ጥዑይ ዲኻ? ንስኻ ደኣ ከም ናይ ኣቤል ሓወይ ካርታ ጥራይ ደይኮንካ ለሚድካ፣ በንዚን ምሽታት እውን ለሚድካ ኣለኻ ማለት እዩ። ወሪድኒ። ንታክሰይ ዝኸውን በንዚን ዘይረኸብኩስ ንመሸተቲ። እሞ እንታይ ደኣ ተጸሊልካ ኢኻ እሞ? ከመይ ማለት? ኣታ ጥዕና ኣለካ ድዩ ንስኻ? ኣሞ ይደሃብ እኮ እዚ ሕማም እዚ ወሪድዋ እምበር ካብ ድኳን ገዚኣ ኣይምጻቶን። ደሓር ከኣ ጽባሕ ንግሆ ንህይወትካ ዝሓዝካላ የብልካን፣ ስኢልካ ዓዘራ ዘረባ ኣይትዛረብ። እሞሲ እንታይ ንግበር ኢኺ ትብሊ ዘለኺ ሕጂ? ኣነ ዝብለካ ዘለኹ ዶ፣ ኣሞ ይደሃብ ናይ ዝሓመመቶስ ዕብይ ዝበለ ፌስታ ማለት ውራይ ክንገብር ንሓስብ ኣለና። ዋ፣ ኣቲ ሄለን ሓፍተይ፣ ንስኽስ ብለባምክስ ከምዚ ዓይነት ሓሳብ ትሓስቢ? እንታይ ደኣ ክብለካ ተጸቢኻ? ኣቲ የላ ሓፍተይ፣ ኣነ እዚ ሜሮን ዝበሃል ሰብ ነዛ ኮፍ እዩ ከሊእኒ ዘሎ። ብኣካል እንዳመጸ እንዳደወለ ገንዘበይ ገንዘበይ እንዳበለ። ሕጂ ካብ ንዘይጠቅም ውራይ ንገብርሲ ኣነ ንዕዳይ ክኸፍለሉሲ እቲ ገንዘብ ከም ዝወሃበኒ ደይትገብሪ? እውይ እውይ፣ ኣታ ኣነ ምስ መን እየ ዝዛረብ ዘለኹ ወደይ? እሂ እንታይ ደኣ ኾንኪ? እንድዒ ማስትሽ ወይ በንዚን ስሒብካ ከይትኸውን። እሂ ብኸመይ ከምኡ ትብሊ ኣለኺ? ዋ፣ ኣንታ ሓወይ፣ እሞ ኣነስ ናይ ኣሞይ ናይ ዝሓመመቶ ፌስታ ክንገብር ተበልኩኻስ ኣሚንካኒ ማለት ድዩ? ውይ፣ ኣቲ የለና ሓፍተይ፣ መዓስ ምስ ልበይ ኣለኹ ኮይኑ። ኣነ ከመይ ኣቢለ እተን ዕዳ ይኸፍለን እኮ እየ ዝሓስብ ዘለኹ። እዚ ሜሮን ዝበሃል ሰብሲ ኣብዛ ዓይነይ እንዳተመላለሰስ ኣጸሊልኒ በቃ። እዚ እሞ ኣቐዲምካ ቅድሚ ምልቃሕካ እንዲኻ ትሓስቦ ነይርካ። ህይወት ግን ልዕሊ ኩሉ ስለ ዝኾነት። እዛ ዘረባስ ኣብ ገለ ኣንቢበያ ወይ ኣብ ገለ ፊልም ድየ ርእየያ ዘለኹ? እንድዒ ኣይፈለጥኩን፣ ምናልባት ኮንዶም ክትገዝእ ከለኻ ሽዑ ርኢኻያ ከይትኸውን። ወይለይ፣ ኣቲ ብኡ እባ እየ ርእየያ። እንድዒ እንታይ ከም ዝብለኪ እኳ እዩ ኩሉ ነገር ተሓዋዊሱኒ ዘሎ። ኣንታ እንታይ መዓት እዩ ወደይ፣ ኣንታ እምበርከ ልቢ ኣለካ ድዩ ንስኻ? ካብዚ ግስ ምዕባይ ምዕባይ ሓወይ እኮ ኢኻ። ሕጂ ኣነ ዝብለካ ዘለኹስ ናይ ኣሞይ ጉዳይስ ብኸመይ ንሓዞ እብለካ ኣለኹ። እሞ እቲ ሄለን ሓፍተይ፣ ኣነስ ትርእይኒ ኣለኺ ብዕዳ ተዋሒጠ። ኣልሜኖ ገንዘብ ተትህልወንስ ክንድዚ ክሕግዝ እየ ምበልኩ። እሞ እንታይ ጸገም ኣለዎ? እዛ ታክሲ ደይ ንሸጣ? እ? ታክሲ ክሽየጥ? እዎ ትሽየጥ። ዋ፣ ታክሲ ከላ እኮ ንኾላ ዘይተዓብሰስ ታክሲ ተሸይጣ ደኣ እንታይ ክንኮን? እዚ ሓሳብ ፈጺመ ፈጺመ ኣይሰማማዓሉን። ኣታ ሓወይ ጥዕና ኣለካ ድዩ? ህይወት ዶ ዓቢ ንብረት። እሞ ኣነስ በዝስ ፈጺመ ኣይሰማዓክን እየ ይብለኪ ኣለኹ። ስማዕ ሩቤል፣ እዛ ታክሲ እኮ ኩሉ ግዜ ምሳኻ ተሃለወት ናትካ ኮይና ይሰማዓካ ሓራይ? ናይ ዝኾነ ትኹን ምሳይ ክሳብ ዘላ ግን ናተይ እያ ይብለኪ ኣለኹ። ኣብዚ ዲኻ ዘለኻ? በል ጽናሕ ከርእየካ እየ። ኣነ ኸኣ ንኣቦ ደም ሓወይ ደዊለ፣ እዛ ታክሲ እዚኣ ክትሽየጥ ኣለዋ። ኣሞይ መሐከሚ ገንዘብ ስኢና ስለ ዘላ ግድን ክትሽየጥ ኣለዋ ተዘይለ ከርእየካ እየ። ደሓን፣ ንስኺ ከምኡ ግበሪ። ንስኺ ካብ ባሕሪ ናይ ዕድመ ብጭልፋ ዘለዓለት ከተድሕኒ ክትብሊ፣ ብናይ ማንካ ናይ ሽኮር ዘየልዓልና ዕድመ ከተጥፍኢ እንዲኺ ደሊኺ፣ ንስኺ ከምኡ ግበሪ እሞ ኣነ ኸኣ ሸቐቕ ኢለ ምስ ሞትኩ ክትርእይኒ ኢኺ። እፏ፣ ንዓይ ኣይትንገረኒ፣ ዝሓረይ ዶ ነጊረያ ኢልካ ከማን ከይትዛረብ። ዋ፣ ናብ ዓዲ ዝገይረ ተኸይደ ደኣ ከመይ ኣቢለ ክነግር? ኣይፈለጥኩን። ክትፈልጦ ዘለካ ግን ሓደ ከምዚ ናትካ ዕሸል ኣተሓሳስባ ዘለዎ ሰብ ተመዊትልካ ዳርጋ ሓዳሩ ዝወጸልካ እዩ። ውይ፣ ኣቲ ሄለን ሓፍተይ ክንደይ ክትጭክኒ ኢኺ። እወ፣ ኣብ ልዕሊ ጨካን ምጭካን ሰብኣውነት እዩ ክትፈልጥ። እሞ ናይ ኣሞይ ጉዳይ ድሕን ዘሻቕለኪ ኮይኑስ ንባባ ገለ ግበር ደይትብልዮ? ኣታ ሰብ ናብኡ ከይክርክሩ ናባኻ መጺእካ እየ። ኣኽ፣ እዘን 300 ሽሕ ኣምሊጠናኒ። እምበር ኣሞይ ሕጂ እኮ ሱዳን ምሃለወት ነይራ። ባባኻ ኣብ መቓብር ሓስሓስ ተሰኪዑ ምረኣኽዮ። ጽቡቕ። ዘይገንዘብካን ዘይንብረትካን ድሕሪ ናብ መቓብር ዝወስደካ ኮይኑ፣ ንስኻ ከኣ ጽባሕ ንጎዛ ታክሲ እዚኣ ምስ ተሸጠት ናብ መቓብርካ ከም ትኸይድ ፍሉጥ። ሰብ ኢሎሞ፣ ሰብ ኢሎሞ። ንዓ፣ ንዓ፣ ንዓ። ንዓ፣ ንዓ። ንዓ ደቦጭ ኣይትህደም። ደቦጭ ንዓ እስኪ። ደቦጭ ንዓ እሞ ንዓ፣ ንዓ፣ ንዓ። ወይለይ፣ ወይለይ ሓወይ ሓሚሙ። ኣታ ተጸሊሉ፣ ኣነ ጉድ ረኺበ። ያ፣ ኣታ ንዓ እንደ ግዳ ንዓ፣ ንዓ፣ ንዓ ጥራይ ንዓ። ስፖርት ክሰርሕ፣ ክናፈስ፣ ክንቀሳቐስ ኣይክእልን። ንዓ እሞ ንዓ ደቦጭ፣ ንዓ። ንዓ ዳ በትርካ። እንታይ ኮንኪ? ኣንታ ዓንዳይ፣ ንዓና ርእስ ክሃድም? ዋ፣ እንታይ ኮይነ ክሃድም? ንስኺ ንዓይ ተውድኒ ዲኺ? ይእውደካን ፈረቓን። ዋይ! ዋይ ሞት ክብረት! ንስኽስ ንዓይ ዘለቃሕክኒ ገንዘብ ኣለኪ፣ ንስኺ ንዓይ ተውድኒ? እወ፣ እውደካ እኮ ኢለካ እየ። እንታይ ተውድኒ? ኣነ ዶ? እወ። ሕውነት፣ ፍቕሪ ይእውደካ። እወ። እወ፣ ረቲዓትካ ዶ? ንዓሞ ክፍል፣ ንዓ ክፍል፣ ንዓ ክፍል እስኪ፣ ንዓሞ ክፍል። ብኾፍ ኾፍ ኪዱ። ኣነስ እንታይ ክገብር መጻኹ? ከመይ እጋረይ ቆረጻ? ኣንታ ደቦጭ፣ ማዕረ ክንድዚ ኢኻ ጨካን? ጓል እኖ ዶ ብቐሊሉ ትርከብ እያ? ገንዘብ ከ ብቐሊሉ ይርከብ ድዩ? ግደፍ፣ ግደፍ ደቦጭ፣ ገንዘብ ረሳሕ ኣይትእመን። ሄይ፣ ኣታ ነዚ ንኽንደይ በካዓት ምልጭ ኣቢሉ ዘጽረየ ገንዘብ ረሳሕ ኣይትበሎ። ሓቅኻ ዓንዳይ፣ ገንዘብ ጨናዊ እወ። ሄይ፣ ግርም እባ ገንዘብ መምስ ሰኣንካ ጨናዊ ገንባር ራእሳ ንምባል። እስኺ ንገንዘብ ደሊኺ ደይኮንክን ንዓና ጦቕ ተብልና ዘለኺ? እ? ብምንታይ ዲኺ ትንቀሳቐስን ክትሕከምን ትደልዪ ዘለኺ? ኣታ ንብለካ ዘለና ተረድኣና። ገንዘብ ኣገዳሲ ባእታ ምዃኑ ዘይፈልጦ ሰብ የለን። ኣታ ባህታ ማህታ ቃሕታ ኣይትበለኒ፣ እዛ ዓቕምኻ ተዛረብ። ግና ንብለካ ዘለና ስማዕ። ብሰንኪ ገንዘብ ክንደይ ኣዕሩኽ ዘይተፈላለዩ፣ ክንደይ ኣሕዋት ዘይተባእሱ፣ ክንደይ ሰብ ዘይተቓተሉ። እንታይ ኢልካ ፕሮፈሰረ? ግደፍ ደቦጭ፣ ዳእላ ኣጽንሓልካ። ዘረባ ዓንደይ ኣቕልበሉ። እንታይ ኢልኪ ዶተረ? ደሓን፣ ንስኻ ኮነ ኢልካ እንዲኻ ትኸንብ ዘለኻ። ሕጂ ግን ደሃብ ሓብትኻ ንሱዳን ከይዳ። ኦፋይ! ኣነ በዚ ዘረባ እዚ ከበሮ እዝነይ ክቕደድ ደልዩ ኣሎ። ትገድፉኒ ዲኹም ሕጂ? ካበይ ኣምጺኤ ክሕግዛ? ዘይብሉ ዶ ይህብ እዩ? ኤይ፣ ኣታ ንዓይ ንኸይትህብ ኢልካሲ ነቶም ኣብ ደገ ዘለዉ ደቅኻ ሂቦም ዘይርብርቡ ክትክሕዶም? ዋይ፣ ሕጂ እኮ 300,000 ከም ዝሰደዱልካ ፈሊጠ። ፍለጢ፣ ማይ ፍላጥ ኣይትስተይ ደኣ እምበር። ስምዒ፣ ዋላ ፍልጥ ውዒልኪ ፍልጥ ሕደርሲ። ንስኺ ነዚ ከተጣይቒ እኮ ኢኺ ትሓሚ ዘለኺ። ደቦጭ ግደፍ ዝብድዐ። ሕማም ዘይመክሕ እዩ። ሕማም የምክሕ። ሕጂ ንዓይ እንታይ ግበር ትብሉኒ ኣለኹም? ደቀይ ገንዘብ ዝሰደዱለይ እኮ በትኖ ዝረዎ በቁጾ ኣይኮኑን ኢሎምኒ። ዋይ፣ ኣታ ንዓይ ተድሒንካሉስ ምብታን እዩ። ዋ፣ ገንዘብካ ንሓውኻ ተደይ ሓጊዝካላ እንታይ ዋጋ ኣለዎ? ኣንቲ ንስኺ ክንደይ ዘረባ ምድግጋም ትፈትዊ ኢኺ። ክትፈልጢ ደቀይ ግብሪ ክፈለሉ እምበር ቁስሊ የሕውየሉ ይበሉኒ። በስመ ኣብ ወልደ መንፈስ ቅዱስ። ኣታ እዚ ነዛ ዓለም ኣጨኒቕዋ ዘሎ ቀዛፊ ሕማምሲ ቁስሊ ኢልካዮ? ደሓን በል፣ ደሓን። ከማይ ኩን ኣይብለካን እየ። ካባይ የድሕንካ። ደሓን፣ ደሓን፣ ደሃብ ህድእ እሞ በሊ። ሰብ ጎደሎ እንድዩ። ብጥዕንኡ ከሎ ዝሓምም ኣይመስሎ፣ ምስ ሓመመ ዝሓዊ ይመስሎ። ሓቅኻ እወ፣ እቲ ሎሚ ጥዑይ ዘሎ ጽባሕ ከም ዝሓምም፣ እቲ ሎሚ ሓሚሙ ዘሎ ኸኣ ጽባሕ ከም ዝሓዊ ኣይርድኣናን። ኣይርድኣናን። እወ። እወ። ሕጂ እዚ ዘረባ እዚስ ምፍርራህ ድዩ ዝኸውን ዘሎ? በሉ ኣነ ኸኣ ከምቲ ትምኒትኩም ኣይሃብኩም እብለኩም። ኣነ ናይ ትካልን ናይ ገዛይን ግብሪ ዝኽፈል ስለ ዘለኒ፣ ተኽኢልኩም ሓግዙኒ፣ ኣካፍሉኒ። እንተዘየለ ኸኣ ኣነ ተተኳቢ እምበር ተዃቢ ኣይኮንኩን። ኣንታ ናይ ብልብኻ ዲኻ ትዛረብ ዘለኻ? ነቲ መንበርን ነቲ ትካልን ሲ ልዕሊ ህይወት ሓብትኻ ሰሪዕካዮ? ወፋይ፣ ሕጂ ግዜ ኣይትቕተሉለይ። ሓንቲ መዓልቲ ክትውስኽ ከላ ኣብቲ ናይ ግብሪ መቕጻዕተይ ወለድ እያ ትቖጽር። ሕጂ ክኸይድ ዶ ትገድፉኒ? ደቦጭ፣ እቲ ኣብ ላዕሊ ኮይኑ ንቁልቁል ዝጥምተና ዘሎ ፈጣሪ መስጣ የውርደልካ። እስመ ኣልቦ ዘይሰኣኖ ለእግዚኣብሔር ከከም ልብና ሃበና። ኣነ ከይደ ዓንዲ ሓወይ። ናበይ ደኣ ኣልኩሞ? ወይለይ፣ ጽባሕ ንግሆ ኸኣ ምስ ሞትኩ መኹዓቲ መቓብር የብለይን ከይብል እሞ ጉድጓደይ ክኹዕት ከይደ ደኣ ከይደ። ኣይ፣ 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 እዚኣ ትሓይሽ ደቦጭ። ስማዕ እስከ ንስኻ፣ እንታይ ኣብ መንጎ ኣሕዋት ጠብሎቕሎቕሎቕሎቕ ዘብለካ ዘሎ ናይ ርግኦ ሃመማ? እንታይ ምልከተካ ኣፍካ ዘይትሕዝ? ኣታ ክሳብ ክንድኡ ዲኻ ጨካን? ንሓብትኻ ጓል ኣቦኻ ጓል ኣዴኻስ ክንድዚ ጭካኔ? ዋ፣ ኣነ እንተ ዝሓምም ከ ደኣ እንታይ ምገበርካኒ? መጀመርታ እሞ ኣብኡ የብጽሕኻ፣ ሕጂ እንታይ ሕማቕ ዘዛርብ ኣለኒ? እንተኾነ፣ ከይሓመምካን ንዓይ ከየሸገርካን ኣብቲ መደቀሲኻ ኣብኣ ከለኻ ንቕጽ ኢልካ ትሓድር ትኸውን። ከይደ። ዋይ፣ ዋይ ሕውነት ጠፊኡ። እዋይ ናይ ክንደይ ዓመታት ዕርክነት ብላሽ። እዋይ ሕልና ጠፊኡ። እዋይ ደቦጭ። በል እስኪ እዘን ገንዘብካ ኣይትብላዓየን ለከምትኻ ኹና። ዋዕ! ክንድዚ ጭካነ ከለ ድዩ? ሰብ ኢሎሞ፣ ሰብ ኢሎሞ። ሄሎ፣ ሄሎ፣ ጓለይ። ኣሞይ፣ ከመይ ውዒልኪ? ደቂ ሰባት ኣብ ነንሕድሕድና ንጣላለመሉ እዋን ኣኺሉ። ነኹልኪ መዓልቲ ሞተይ ኮፍ ኢለ እጽበ ኣለኹ። ዋ፣ ኣቲ ኣሞይ፣ መን ክትሞቲ ኢኺ ኢልኪ ድዩ? እንዴ ሄለን ጓለይ፣ እንታይ ኮይነ እየ ዘይመውት? ኣብቲ ርእሲ ክብደት ናይቲ ሕማመይ፣ ደበጭ ሓወይ፣ ወዲ ኣቦይ፣ ወዲ ኣደይ ምስ ጨከነለይ፣ መዓልቲ ሞተይ ከም ዝኣኸለ ፈሊጠ። እዋእ፣ ዝሓመመ ጥራይ ዝመውት ዝበለኪ መን እዩ? ክንደይ ኣለይቲ ሕሙማት ድዮም ቅድሚ እቶም ዝተወጽዑ ዝሞቱ? ኣይ፣ እንድዒ፣ ኣቦኺ ርጉም እዩ፣ ንዓና እዩ ዝውድኣና። እወ፣ ርጉም እኮ ቀልጢፉ ይመውትን እዩ። ሓቅኺ እኮ ኢኺ። ስለምንታይ ኢኺ እባ ከምኡ ኮይኑ? እዋእ፣ ኣምላኽ ነቲ ጥዑይ ከይባላሾ ኢሉ ቀልጢፉ ክጽውዖ ከሎ፣ ነቲ ርጉም ፍጥረት ከኣ ንንዛዜ ዝኸውን ግዜ ህቦ። እወ፣ ንዑ ከኣ ቀልጢፉ ይወስደን እዩ። ደሓን፣ ዓቕልን ትዕግስትን እንድሕር ጌርኪ ኩሉ ክሓልፍ እዩ። ብሰንኪ ገንዘብ ከኣ ኣይትሞትን ኢኺ። ኣይ፣ ሓወይ ዝጨከነለይ ጓኖት ክርህርህለይሲ ስቕ ኢልካ እዩ። ሄለን ጓለይ፣ ንስኺ ትድከሚ። ግዜ ከይተጥፍኢ እዛ ጓለይ። ንዓይ ቅበጽኒ። ዋ፣ ስለምንታይ ከምኡ ትብሊ? ሰብ እኮ ዝሓሰቦ እዩ ዝረክብ። ደሓር ከኣ ካብቶም ገንዘብ ረኺቦም እንዳተጠራጠሩ ዝሕከሙ፣ እቶም ገንዘብ ስኢኖም ኣምላኽ ዝፈጠራ ህይወት ብኸንቱ ኣይትጠፍእን እያ ኢሎም ዝኣምኑ እዮም ዝሓውዩ። እስኺ ደኣ ዘይጓል ደቦጭ? ኣንቲ ንስኽስ እምበር ለባም ፍጥረት ኢኺ። በሊ ደሓን እዛ ጓለይ፣ እቲ ኩሉ ትብልዮ ዘለኺ ከምኡ ክገብር እየ። ኣጆኺ። ብዛዕባ ናይ ገንዘብ ጉዳይ ድማ ክንዲ ፍረ ጣፍ ከይትጠራጠሪ፣ ኣብ ዝሓጸረ ግዜ ክንረክብ ኢና። ኣይ ሄለን ጓለይ፣ ሕራይ መዓረይ፣ ተስፋኺ እኮ ኣክል። ሕራይ ድራረይ። ኣነ ኩነታት ስርሐይ ኣመዓራርየ ንገዛ ክመጸኪ እየ። ክሳብ ሽዑ ግን ቻው። ሕራይ ቻው። ንዓኺ ኸኣ ከፊእኪ ኣነ ጓለይ። ሕራይ ቻው እዛ ጓለይ። ሰብ ኢሎሞ፣ ሰብ ኢሎሞ። ሃሎ ኣቦ ደም ሓወይ፣ ከመይ ቀኒኻ? ስማዕ እንዶ ኣቦ ደም ሓወይ፣ ንባባ ክንድኡ ዝኣክል ገንዘብ እንዳሰደድካሉሲ ንዓይ ነዘን ቁሩብ ቁራቦ ምስዳድ ክትከልኣኒ? ናይ ኣሞይ ደኣ ኣብዳ ከምቲ ባባ ዝበለካ ሓስያ። እወ ናይ ብሓቂ ሓስያ። ንሱዳን ኣይበልዋ ዋላ ንዩጋንዳ ኣይበልዋ። ንሳ ደኣ ናይ ኣረቂ ውልፍቲ እንድያ ኮይና፣ ኣርኮሊዛቶ እኮ እያ ኮይና። ዘዝሰደድኩምላ ኣረቂ እያ ትሰትዮ ዘላ። ዋላ መጺኻ እንዶ ረኣያ ኣስናናን ገለን ተዳራቒሙ እዩ ዘሎ። ሄለን ደኣ እሞ ከምቲ ባባ ዝበለካ ናታ ኣቮካቶ እያ። ደሓን ግደፍዋ ድላያ ትበሎም እንድያ ትብለካ። ንዓኹም ደኣ መን ክሓልየልኩም ብዘይካይሲ ዝሓልየልኩም የለን እብለካ ኣለኹ። እወ እሞ ኣቦ ደም ሓወይ እተን ዝበልኩኻ ትሰደለይ ዲኻ? ሕራይ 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 ኣቦ ደም ሓወይ፣ thank you, thank you, thank you ኣቦ ደም ሓወይ። ቻው ቻው። ሰብ ኢሎሞ፣ ሰብ ኢሎሞ። ኣታ ባባ፣ ንሕና ሕጅስ ካባኻ እንታይ ኢና ክንመሃር? ካባይ ደኣ እንታይ ክትመሃሪ? ኣነ ንባዕለይ ከይተመሃርኩ እኮ እየ ንዓኺ ኣምሂረ፣ ተኸናኺነ፣ ኣዕብየ ኣብዚ ምብጻሕ ኣብጺሐኪ ዘለኹ። ባባ፣ ዘረባ እሞ ኣይተጠፋፍእ። ከምዚ ሕጂ ንስኻ ንሓፍትኻ ጨኪንካላ ዘለኻስ፣ ጽባሕ ኣነ ንኣሕዋተይ ንሶም ከኣ ንዓይ ክጭኩኑለይ ማለት ድዩ? ኣንቲ እንታይ ኢኺ ዘይራኸብ ከተራኽቢ ትፍትኒ? ደሃብ እኮ ንበይና እያ፣ ከምዚ ኣይተፈጥረን እኮ። ኣነስ ዕድመይ ሙሉእ ክሕግዛ፣ ዕድሜኣ ሙሉእ ክትሕንገረኒ፣ ቸይ ቸይ ክትብለኒ። ባባ፣ ዕድሜኻ ሙሉእ ኣይሓገዝካያን እንዲኻ? ሕጂ እኮ እያ ብሰንኪ ሕማማ ዓዲ ውዒል ኮይና እምበር፣ ሰሪሓ ትኣቱ ጅግና እያ ነይራ ተተረዲእካ። ኣንቲ ነይራ እንደይትበሊ፣ ኣብ ክውን ተዛረቢ። ኣንቲ እዚኣ እኮ ርኢኺ ከምዚ ኣብ ሕክምና ብጆሶ ገይሮም ተኽ ዘበልዎ የእዳዋ እናወጣወጠት እኮ እያ ሃበኒ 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 ትብለኒ። ንስኻስ ደይ ሳላቶም ሰይዶም ዘይርብርቡ ኣሕዋተይ ኢኻ ሰብ ኮይንካ ዘለኻ። ሰብ ኮይንካ? ቅድሚ ሕጂ ኸ እንታይ ድየ ነይረ ሕንጉጉ? ባባ፣ ኣነ ዝብለካ ዘለኹ ንሶም ትካልን ገዛን ታክስን እንተዘይገዝኡልካሲ ኣብዚ ሕጂ ሰዓት እንታይ ምኾንኩ ኢልካ ሓሲብካ ትፈልጥ ዶ? ደሓር ከኣ ክትፈልጢ ደቀይ እንተገበሩለይ ፍረ ጻማይ፣ ቀይሕን ጻዕዳን እናብላዕኩ እየ ኣብዚ ምብጻሕ ኣብጺሐዮም ዘለኹ። ኣሞ ኣነ ዝብለካ ዘለኹ ኸኣ ኣሞይ ደሃብ መኻን ስለ ዝኾነት ዝሕግዝዋ ቆልዑት ስለ ዘይብላ እንታይ ንግበራ እየ ዝብለካ ዘለኹ። እሞ እናሃብኩ ዕብየያሲ እናሃብኩ ኸኣ ከእርጋ? ባባ፣ እንታይ ኢኻ ጌርካላ? ኣነ እኮ ብማዕዶ ዝፈልጠካ ጓና ኣይኮንኩን። ብቐሊሉ ምንቅስቓሳትካ ዝፈልጥ ጓልካ እየ። እሞ እንታይ ማለትኪ እዩ? ሓጊዘያ ኣይፈልጥን እየ? ደሓን ደሓን ሓቅኻ ኢኻ። ካልኦት ንኣሕዋቶም እንታይ ይገብሩሎም ስለ ዘይትፈልጥ እኮ ኢኻ። ግን ደሓን ሓንቲ ሕቶ ዶ ክሓተካ? ኣይ፣ ናትካ ሕቶ ዝውዳእ ሕቶ ዶ ኮይኑ? ሕራይ ሕተት እስኪ። ካብዘን ኣጻብዕትኻ ሓንቲ ተትቖስል ነይራሲ እንታይ ምገበርካያ? ቆሪጽካ ምደርበኻያ? እንታይ ዘረብኡ እዩ እዚ? እዋ፣ የሕክም የሕውያ እምበር ስለምንታይ ይቖርጻ? እሞ ኣሞይ ደሃብ ድማ ካብዘን ክፋላት ኣጻብዕትኻ ሓንቲ ስለ ዝኾነት እሞ ድማ ስለ ዝቖሰለት ይሕክማ፣ ንሞት ኣይትፍረዳ። ኦፋይ! እዛ ዘይደልያ ዘረባ ኸኣ ዜርኪ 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 ኣምጺእኽለይ። ኣነ ኣይትደጋግምለይ ይብለኪ ኣለኹ፣ የብለይን። ናይ ባንክኻ ስቴትመንት እኮ እፈልጦ እየ። ኣብ ባንክ ቡካ ድማ ኣማኢት ኣሽሓት ገንዘብ ከም ዘለካ እፈልጥ እየ። ሕጂ ግን ኩሉ ጽንሓልና። እቲ በዓል ኣቦ ደም ሓወይ ዝሰደድዎ ገንዘብከ? እቲ ገንዘብ ደቀይ፣ እቲ ገንዘበይ፣ እቲ ፍረ ጻማይ፣ ፍረ ጻዕረይ። ስምዒ፣ ንሱ ኩሉ ኣብ መዓልኡ ስለ ዘለዎ፣ ዝተኣከበ ግብሪ ክኸፍለሉ እየ። እሞ ግብሪ ምኽፋልሲ ካብ ህይወት ይዓቢ? ኣቲ ኩሉ እቲ ንመኽፈሊ ግብሪ ኢሎም ዝሰደዱለይ ገንዘብሲ ኩሉ ኣብ በቦትኡ ትሕዝየ እየ እብለኪ ኣለኹ። ኣይትረብሽኒ ንስኺ፣ ትርብሽኒ ኣለኺ። ሰብ ኢሎሞ፣ ሰብ ኢሎሞ። ሃሎ ሶና ሓፍተይ፣ ኣነ በዛ ታክሲ ጠቕ ኢለ እየ ዘለኹ። እንታይ ኮይና? ካብ መጀመርትኡ ክትግዛእ ከላ፣ ባባ ገንዘብ ከዋልድ ክብል ኣበይ ኣላ ዝሰርሐት፣ ኣበይ ኣላ ኣረጊት ታክሲ ኢሉ ገዚኡ። እንታይ ኢልክኒ? ኣነ ደልዮ ዘለኹ ደኣ እሞ ኣብዛ ዓዲ ስፔር ክብር ኢሉ ስለ ዝኾነሲ፣ ሞተሪኖ ኸኣ ስለ ዘበላሸወሲ፣ ንዓኺ ገዝኣላ ሰልዲ ክትሰድለይ። ናይ ኣሞይ ደሃብ ደኣ ከምቲ ባባ ዝበለካ ሓሶት እዩ። ንሄለንሲ ኣይትእመንያ እብለኪ ኣለኹ። ሓሚምኪ እንዳበልኩስ ገንዘብ ክእክበልኪ እያ ትብላ። እቲ ትሰድላ ገንዘብ እኮ ኣረቂ እያ ትሰትዮ። ባዕልኹም ብገንዘብኩም ክትቀትልዋ። ሕራይ፣ ሕራይ፣ ሕራይ ሶና ሓፍተይ፣ ሕራይ ሶና ሓፍተይ፣ ቴንክ ዩ። የቐንየለይ፣ የቐንየለይ። ሕራይ ኣይትደንጉዪ በሊ። ቻው። ቻው፣ ቻው። ሰብ ኢሎሞ፣ ሰብ ኢሎሞ። ኣቱይ፣ እንታይ ደኣ? ደሓን ምሽ ነይርኪ? እንታይ እዋንኪ ደኣ ዓራት ሒዝኪ? እቲ ሓኪም ኣብዛ እዝነይ ምስ ተኮሰለይ፣ መሊሱ ኸኣ ደበጭ ሓወይ መሐከሚ ገንዘብ ኣይህበክን እየ ምስ በለኒ፣ ልዕሉ ተስፋ ግዲ ቆሪጸ ኮይነ ዝነብሰይ ዓነው። ኦሮማይ ሕጅስ ምማተይ ኢለ። ዋእ፣ እሞ ንምንታይ? ተጋጊኺ እኮ ኢኺ። ንምንታይ ንዓይ ደይ ትጽበይኒ? ምሽ ተስፋ ከይትቆርጺ ኢለኪ? ኣነ እሞ እንታይ ፈሊጠ? መዓስ ፈትየ? ደይ ውሽጠይ ባዕሉ። ተጋጊኺ እሞ እትሞይ። ኣነ ሕጂ እንታይ ደይ ገይረ መጽየ? ኣይ፣ እንታይ ጌርኪ? ስእልኽን እቲ ናይ ሕክምና ወረቓቕትኽን ኣብ ኢንተርነት ዘርጊሐዮ መጽየ። ስለምንታይ ደኣ ከምኡ ጌርኪ? ብሕማም ካንሰር ተጠቒዓ። ንመሐከሚኣ ዝኸውን ገንዘብ ስለ ዝሰኣነት፣ ዓዓቕምኹም ሓግዝዋ ኢለ ፖስት ገይረዮ። ህዝቢ ኤርትራ ድማ ለዋህ፣ ተደናጋጺ ስለ ዝኾነ፣ ንኣፉ ገዲፉ ንሕሙማት ስለ ዝሕግዝ፣ ኣጆኺ። ሄለን ጓለይ፣ ንዓይ ደኣ እሞ መን ፈልጠኒ? ኣነሲ ስፖርተኛ ድየ? ስነ ጥበባዊት ድየ? እንታይ ዝና ኣለኒ ኮይኑ እዮም ክሕግዙኒ? ኤርትራዊ ከም ካልእ ዓይነት ዜጋ ኣይኮነን። ንኽሕግዙኺ ኤርትራዊት ምዃንኪ ጥራይ እኹል እዩ። ደሓር ከኣ ኤርትራዊ ኣሽንኳይዶ ንወዲ ሃገሩን ንወዲ ዜግኡን ንጸላኢኡ ከይተረፈ እዩ ዝሕግዝ። ደይ፣ ኣፍ ክግበሮ። እንታይ ደኣ እዛ ቴሌፎን ኣይፈልጣን ኢኻ። ሄሎ፣ ሰላም፣ ከመይ ውዒልካ? እውይ፣ እወ ሄለነይ። እወ፣ ጽቡቕ ኣለኻ። ቅድሚ 2 ሰዓታት ፖስት ገይረዮ። እወ፣ ኣጋጣሚ ከማን ኣብ ገዛ ናይታ ሕምምቲ እየ ዘለኹ። ኣሜን፣ ኣሜን። 10,000 ብዌስተርን ዩኒየን ማለት ድዩ? ሓራይ፣ እሞ እተን ቁጽሪ ዶ ክትበኒ? ሓራይ፣ እሺ። እወ፣ ሒዘ ኣለኹ፣ ንገረኒ። እወ። ሓራይ። ሓራይ በል። በል የቐንየልና፣ ብጣዕሚ ኢና ነመስግነካ። ሓራይ፣ እሺ፣ ኣሜን፣ ኣሜን። ቻው። ሄሎ፣ ሰላም። እግዚኣብሔር ይመስገን፣ ከመይ ውዒልኪ? ኦኬ፣ እወ፣ ጽቡቕ ኣለኺ። ሄለን እየ። ካበይ ኢልክኒ? ካብ ካናዳ? ኦኬ፣ ሓራይ፣ ሓራይ፣ 20,000? እዋይ፣ በል ብጣዕሚ ኢና ነመስግነኪ፣ የቐንየልና። ኣብ ሓጎስ መለስ። ሓራይ፣ ኣሜን፣ ኣሜን፣ ኣሜን ዝሓፍተይ፣ ሓራይ፣ ቻው። ሄሎ፣ ከመይ ውዒልኪ? ኣሃ፣ ሓራይ። ካበይ ኢልክኒ? ካብ ኣውስትራልያ? ሓራይ፣ ተን ቁጽሪ በልጽ። ኦኬ፣ ሓራይ፣ ሓራይ፣ ጽሒፈ። የቐንየልና በሊ፣ ብጣዕሚ ኢና ነመስግን። ብጣዕሚ ኣብ ጽቡቕ ይመለስ፣ የቐንየልና። ኣሜን፣ ኣሜን፣ ኣሜን። ሓራይ። ሄሎ፣ ሰላም። ኣሃ፣ ካበይ ኢልክኒ? ካብ ሱዳን? ሓራይ፣ እወ፣ እወ። ሓራይ፣ ጽሒፈየን ኣለኹ። የቐንየልና በሊ፣ ብጣዕሚ ኢና ነመስግነኩም። ብጣዕሚ የቐንየልና። እዚኣስ ናይ ኤርትራ እያ፣ እሞ መዓረይ። ሄሎ፣ መን ክብል? እወ፣ ጽቡቕ ኣለኺ። ሕጂ ደኣ በዚ ከባቢ ገጀረት እንድየ ዘለኹ፣ ግን ደሓን ኣብቲ ዘለኽዮ ቦታ መጺኤ ወላ ክድውለልኪ። እዚኣ ድያ ቴሌፎንኪ? በቃ ሓራይ፣ ኣበይ ቦታ ኢኺ እሞ ዘለኺ? በቃ ሓራይ፣ ሓራይ ዝሓፍተይ የቐንየልና በሊ። ብጣዕሚ ኢና ነመስግን። ሓራይ፣ ቻው። ኣቱሞይ፣ ርኢኺ? ከምዚ ዓይነት ህዝቢ እኮ እዩ ዘለና። እዋይ፣ ኣንቲ ሄለን ጓለይ እንኳዕ እባ ኤርትራዊት ኮንኩ። ደጊም ሞት ከም ኣዳም። ዋ፣ ናይ ምንታይ ሞት? ሞት ዝበሃል ኣይተምጽኢ። ሕጂ ሓዊኺ ኢኺ፣ ኩሉ ጸገምኪ ተቐንጢጡልኪ እዩ። ኣንቲ ሄለን ጓለይ፣ ካብ መቕርበይ ዘይረኸብክዎስ ካብ ጓኖት? ኣሞይ ኣይትጋገዪ። ኩላትና ኤርትራውያን ሓደ ኢና። ከምቲ ሓደ ሓርበኛ ዝበልዎ፣ ንሕና ኤርትራውያን ጸባ ሓንቲ ላምን እቶት ሓንቲ ግራትን ኢና። እዋይ፣ ኣንቲ ሄለን ጓለይ፣ ወይለይ፣ ወይለይ። ኣንቲ ዘይተረድኣኒ ሓይሊ እምበር ረኺበ? ወይለይ፣ ኣንቲ ክሓዊ እየ ግዲ። ኣጆኺ እሞይ መዓረይ። ከይተሓከምኪ ከማን ከምዚ ኮንኪ ደኣ እሞ ሕክምና ምስ ጀመርኪ ደኣ ከመይ ክትብሊ ኢኺ? ኣይሓውየ እንድየ ዘለኹ። ሄሎ። ኣሃ፣ እወ፣ ኣነ ሄለን እየ። ኦኬ፣ ሓራይ፣ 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 የቐንየልና በል፣ ብጣዕሚ ኢና ነመስግን። የቐንየለይ እስከ በልለይ፣ ኣመስግንለይ እስከ፣ መስግንለይ እስከ፣ ንህዝቢ ኤርትራ እስከ መስግንለይ። ተመስገን፣ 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 ተመስገን። ሰብ ኢሎሞ፣ ሰብ ኢሎሞ። ሕጂ ኸ ታይ ክትገብሪ መጺኺ? ደጋጊመ ምሽ ነጊረኪ። ኣታ ኣባ፣ ሕጂ ክልምነካ ኣይኮንኩን መጽየ። ብስራት ከበስረካ እየ መጽየ ዘለኹ። ብስራት? ብስራት? ብስራት ክትጥዓም ኣንቲ ፋኑስ ጓለይ፣ እንታይ ብስራቱ ደኣ? ኣብ ኢንተርነት ንኤርትራውያን ብዝሓተትናዮም ሓገዝ መሰረት፣ ነሞይ ደሃብ ክሳብ እዛ ሕጂ ደቂቕ ብናቕፋ ልዕሊ 1.3 ሚልዮን፣ ብዶላር ድማ ልዕሊ 30,000፣ ብዩሮ ድማ ልዕሊ 17,000 ገንዘብ ተዋህሊላ ኣሎ። ገና ሕጂ እውን ቀጻሊ እዩ ዘሎ። ኣንቲ ናይ ብሓቂ ድዩ እዚ ኩሉ ገንዘብ? እንዳነገርኩኻ፣ ጽባሕ ንሱዳን ክትከይድሲ ኤርጀንት ኤር ቲኬት ቆሪጸላ መጽየ። እዋ፣ እሞ እዚ ኩሉ ገንዘብ ደኣ መን ክሕዘላ? ምስኣ ደኣ መን ከሰንያ እዩ? ኣንቲ ሱዳን እኮ ካብዚ ዓይንኻ እኮ እዮም ኩሕሊ ዝሰርቁ፣ ክሰርቁዋ። ኤ፣ ባባ፣ እዚኣ ባዕልኻ ዝመሃዝካያ እያ። ሱዳናውያን ከምኡ የብሎምን ትፈልጥ። ንሳ ድማ እዚ ኩሉ ምስ ነገርኩዋ ተስፋ ስለ ዝረኸበት ዋላ ሓንቲ ትኸውን እያ። ኣብኡ ምስ ከደት ድማ ኣብ ኤርፖርት ፊዮሪ ሒዞም ዝቕበልዋ ኤርትራውያን ኣለዉ። ፊዮሪ ሂቦምስ ገንዘባ ክምንጥልዋ? ወይ ኣነ ሓፍተይ፣ ወይ ኣነ ሓፍተይ፣ ወይ ኣነ ሓፍተይ፣ ወይ ኣነ ሓፍተይ ረኻቢት መከራ። በዚ ሞ ይትሸገር፣ ከምኡ ዓይነት ሰባት የለውን። ደሓር ከኣ ንሳ ተስፋ ስለ ዝረኸበት ዋላ ሓንቲ ትኸውን እያ። ቀልጢፋ ሕክምና ወዲኣ ድማ ኣብ ዝሓጸረ ግዜ ክትምለስ እያ። እሞ እዚ ኩሉ ገንዘባ ደኣ እንታይ ክትገብሮ እያ? ለካሚኻ መርዓ፣ ቀዳዊኻ ሓዘን ኣሎ ድዩ ዝተባህለ? ኣሞይ ድሕሪ ሕጂ ትልመን እምበር ኣይትልምንን እያ። ተለቃሕ እምበር ኣይትልቃሕን እያ። ሕክምናኣ ወዲኣ ምስ መጸት ድማ ኣብዚ ብምቾት ትነብረሉ ሃዋህው ተፈጢሩላ ኣሎ። ኣንቲ ፋኑስ ገዛ፣ ኣነሲ ኣብቲ ኦፍቾታሳ እንድየ ከይደ ነይረ። ናይዚ ትካልናን ናይቲ መንበሪናን ገዛ ናይ ነዊሕ ዓመታት ዘይተኸፍለ ግብሪ ስለ ዘሎ፣ ኣብ ርእሲ እቲ 300,000 ዝሃብክዎም 120,000 ወስኽ ስለ ዝበሉንሲ፣ እንታይ ግን ክገብር ኢና? በጃኺ ዶ ገለ ግበሪ። እንታይ ክገብረካ? ሓውኺ እዩ፣ ኣላይኺ እዩ፣ ሓግዝዮ ትብልያ። ሓግዝዮ ክብላ? ሄሎ ኣቦ ዶ? ኢሂ፣ እንታይ ርኢኻ ዲኻ? ኣነ እየ ፖስት ገይረዮ። ሓቂ ምዃኑ ደኣ ነጊረኩም እኮ እየ። ክንደይ ግዜ ቴሌፎን ደዊለልኩም ምቕባል ኣቢኹምኒ፣ ወረጋ ዓጺኹምኒ ከማን። ካብኡ ንላዕሊ እንታይ ክገብር ደሊኹምኒ? ደሓን፣ ደሓን። ሕጂ ሓገዝ ኣየድልየናን እዩ። ልዕሊ እቲ ዝደለናዮ ገንዘብ ተሓጊዝና ኢና። ምናልባት ግን ናብ ናይ ኤርትራዊ ባህሪኹም ክትምለሱ ተደሊኹም፣ ገለ ገለ ኤርትራውያን ብዝተፈላለየ ምኽንያት ሓገዝ ዝጽበዩ ስለ ዘለዉ፣ ንዕኦም ብምሕጋዝ ካብ ሓጢኣትኩም ክትነጹ ትኽእሉ ኢኹም። ወይ፣ እቲ ገንዘብሲ ናብ ኣቦኹም ስደድዎ በልዮም፣ ኮፍ በልዮም። ኣቦ ዶ? ባባ ድማ እቲ ገንዘብ ናባይ ስደድዎ፣ ኣነ ተሸጊረ ኣለኹ ብለኩም ኣሎ። ኣረ፣ ኣረ ክነግሮ እየ። ቻው። እንታይ ኢልኪ፣ እንታይ ኢልኪ? እንካ ዘይፈልጥሲ ሃባ መን ኣልቦ ዶ? ድሕሪ ሕጂ ካባና ሳንቲም ዕውርቲ ከይትጽበ ኢሎምኻ ኣለዉ። ቻው ባባ። ኣንታ ኣነስ ደንበር ኤርትራዊ እየ።